ሰባት ክብርኻ ክትንክፉ ወይ ከቃልሉኻ ክፍትኑ ከለዉ ብስምዒት ተደፋፊኻ ካብ ምምላስ ብስነ ልቦናዊ ዓወት ምምላስ ዝለዓለ ዓወት እዩ። እዞም ስዕቢ 7 ስነ ልቦናዊ ብልሓት ክብርኻ ንኽትሕሉ ክሕግዙኻ እዮም። ብፍላይ እተሸድሽቲ ኣገዳሲት ነጥብ እያ። ሰላም እንኳዕ ናብ ቻናልና ብድሓን መጻኹም። ንቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ይኹኑ። ቀዳማይ ብስቕታ ሰዓሮም ሓደ ግዜ ዝበለጸ መልሲ ስቕታ እዩ። ንኹሉ ዘይረብሕ ዘረባ ወይ ላግፂ መልሲ ክትበሉ የብልኻን። ስቕ ክትብል ከለኻ እቲ ሰብ ንዓኻ ንምቁጣዕ ዝገበሮ ፈተና ስለ ዝፈሽል ባዕሉ ይሓፍር። ምስ ሓደ ንዓኻ ንምውረድ ዝፅዕር ሰብ ክትሟገት ከለኻ ካብቲ ዘለካ ክብርን ሓይልኻን ትህበለኻ ማለት እዩ። ንዘይረብሕ ዘረባ መልሲ ክትብ ከለኻ ነቲ ሰብ ንስኻ መልሲ ክበልካ ዝበቕዓኻ ሰብ ኢኻ ኢልካ ኣፍልጦ ትህበለኻ። ስቕ ክትብል ከለኻ ግን ዘረባኻ መልሲ ክወሃቦ ዝግብኦ ዋጋ የብሉን ዝብል መልእኽቲ ብተግባር ተመሓላልፍ። ሓደ ሰብ ክፀርፈካ ወይ ከላግፀልካ ከሎ ንስኻ ዝኾነ ግብረ መልሲ ከይሃብካ ብህድኣት ጥራይ እንተጠሚትካዮ እቲ ተዛረቡ ሕማቕ ዘረባ ናብኡ ዝምለስ። ኣብቲ ህሞት እቲ ሰብ ዘረቡ ባዕሉ ክሰምዖ ይጅምር። ክሳብ ክንደይ ዘይጭውነት ይገብር ከም ዘሎ ድማ ይርድኦ። ስቕትኻ ንዕኡ ንገዛእ ርእሱ ክርኢ ኣይገድዶ። ንሓደ ክብርኻ ንምትንካፍ ዝፅዕር ሰብ ክትገብረሉ ትኽእል ዝኸፍአ መቕፃዕቲ ከምዘየለ ጌርካ ሸላል ምባል እዩ። ፀርፉ ፀርፊ ከይመሰለካ ላግፁ ድማ ከም ዋዛ ከይቆፀርካዮ ብህድኣት ክትሓልፍ ከለኻ እቲ ሰብ ኣዝዩ ይሓፍርን ይናወፅን። ዕላምኡ ንዓኻ ንምቁጣዕ ስለ ዝነበረ ንስኻ ብሰላም ክትነበር ከለኻ ንሱ ፈሽሉ ማለት እዩ። ብዙሕ ዝዛረብ ሰብ ገይጉ ብዙሕ እዩ። ስቕ ዝብል ሰብ ግን ምስጢራዊ ይኸውን። ሰባት ስቕ ዝብል ሰብ እንታይ ይሓስብ ከም ዘሎ ክፈልጡ ስለ ዘይኽእሉ ይፈርሕዎን የኽብርዎን እዮም። ስቕትኻ ከም ዋልታ ኮይኑ ካብ ርካሽ ክትዕን ካብ ዘይርብሕ ባስን ይከላኸለልካ። ሓደ ሰብ ዘይተገደበ ዘረባ ምስ ዝዛረበካ ብዘይ ዝኾነ ስምዒት ንሒደ ሰከንዳት ዓይን ንዓይን ጠምቶሞ ስቕ በል። እዚ ድማ ካብ ሚእቲ ቃላት ንላዕሊ ሓይሊ ኣለዎ። እቲ ሰብ ብውሽጡ እዚ ሰብ እዚ ንዓይኒ ይዕቆንሎ ወይ ኣዝዩ ተኣማኒ እዩ ዝብል ስግኣት ይሓድሮ። ስቕታ ማለት ስንፍና ዘይኮነስ ኣነ ካብዚ ንታሕቲ ኣይወርድን እየ ዝብል ልዑል ስነ ኣእምሮዊ ብስለት እዩ። ሓደ ሰብ ክፀርፈካ ከሎ ንስኻ ብስቕታ ሰዓሮ። ንሱ ክብሩ ከጥፍእ ከሎ ንስኻ ግን ግርማኻ ክትውስኽ ኢኻ። ካልኣይ ስምዒትካ ተቆፃፀር። ሰብ ክንዕቐካ ከሎ እቲ ቀዳማይ ግብረ መልሲ ስምዒታዊ ምዃን ምኹራይ ወይ ምጭቕጫቕ እዩ። እንተኾነ ግን ስምዒትካ እንተተቆፃፂርካ እቲ ሓይሊ ኣብ ኢድካ ይኸውን። ርግዒልካ ምምላስ ካብቲ ፀርፈካ ሰብ ንላዕሊ ብስለት ከም ዘለካ የርኢ። ስምዒትካ ምቁፅፃር ክበሃል ከሎ ስምዒት የብለይን ማለት ዘይኮነስ ንባህሪተይ ባዕለይ እዩ ዝመርሖ እምበር ብሰባት ኣይምራሕን ማለት እዩ። ሓደ ሰብ ክንዕቐካ ወይ ክቆጣዕካ ክፅዕር ከሎ ከምቲ ዓሳ ብመንጠቆ ዝተሓዝ ንዓኻ እውን ብስምዒትካ ገይሩ ክሕዘካ ይፍትን ኣሎ። ንስኻ እንተተቆጢዕካ እንተተፃሪፍካ እቲ ሰብ ተዓዊቱ ማለት እዩ። ስምዒትካ ብምቁፅፃር ግን እቲ ሰብ ዘውፅኦ መፃወድያ ባህሩ ከም ዝተርፍ ትገብሮ። ሓደ ሰብ ዘይተገደበ ዘረባ ምስ ዝዛረበካ ቅድሚ ምላሽ መሃብካ ካብ 1 ክሳብ 5 ቁፅር። እዚ ሓፂር ግዜ እዚኣ ሓንጎልካ ካብቲ ስምዒታዊ ክፋል ናብቲ ርትዓዊ ክፋል ንክሰግር ይሕግዞ። እቲ ስምዒት ካደ ከሎ እትህቦ መልሲ ዝያዳ ሚዛን ዘለዎ ይኸውን። ስምዒትካ ከም ዝተቆፃፀርካ ትርእየሉ መንገዲ ብኣዘራርባካ ጥራይ ኣይኮነን። ዓይኒ ንዓይኒ ምርኣይ፣ ብትብዓት ትኩር ኢልካ ምርኣይ፣ ድምፅኻ ኣይተልዕል ኣይትጨርሕ፣ ትሕት ግን ድማ ፅኑዕ ብዝኾነ ድምፂ ትዛረብ፣ ምስሓቅ። ሓደ ግዜ እቲ ሰብ ንዓኻ ንምውራድ ተዛረቦ ዘረባ ከም ዘይረብሕ ንምርኣይ ፍሽኽ ኢልካ ጥራይ ክትሓልፍ ትኽእል ኢኻ። እዚ ንዓኻ ልዕል የብለካ ነቲ ሰብ ድማ የሕፍሮ። ሓደ ሰብ ክንዕቐካ ከሎ ስምዒታዊ ኮንካ ኣብ ክንዲ ምክልኻል ሕቶ ብምሕታት ነቲ ፀቕጢ ናብኡ ክምለስ ግበሮ። ንኣብነት እዚ ዝበልካን ዘረባ ንምንታይ ዕላማ እዩ? ብከምዚ ዓይነት ኣዘራርባ ክትዛረበኒ ከለካ እንታይ ንማለት ደሊኻዩ? እዚ ዓይነት ሕቶ ነቲ ሰብ ኣብ ክንዲ ዘጥቃዕካ ብዛዕባ ገዛእ ርእሱ ክሓስብ የገድዶ። ኣብ ዝኾነ ግጭት እቲ ዝያዳ ተቆጣዕ ሰብ ዝያዳ ድኹም ኮይኑ ዝርአ፣ እቲ ርግዕ ዝበለ ግን ከም በዓል ስልጣንን በዓል ግርማን ይቁፀር። ሰብ ክፀርፈካ ከሎ ንስኻ ስቕ እንተኢልካ ንስኻ ንጉስ ኢኻ፣ ንሱ ድማ ባርያ ስምዒት ይበሃል። ስምዒትካ ምቁፅፃር ማለት ንዓይ ክትቆፃፀርኒ ኣይፈቕደልካን ዝብል መልእኽቲ ንዓለም ምምሕልላፍ እዩ። ሓደ ሰብ ሓዊ እንተደርቢልካ ንስኻ ማይ እንተኮይንካ እቲ ሓዊ ይጠፍእ። ንስኻ እውን ሓዊ እንተኮይንካ ግን እቲ ባርዕ ይገፍሕ እምበር ዝረብሕ ነገር የለን። ሳልሳይ ንፁር ዶብ ግበር። ሰባት ክሳብ ክንደይ ክቐርቡካ ወይ ከመይ ኢሎም ከዘራርቡካ ከም ዘለዎም በዓልካ ኢኻ ትውስን። ሓደ ሰብ ዶብካ ክጥሕስ ከሎ ብትብዓትን ብግልፅነትን እዚ ኣዘራርባካ ወይ ተግባርካ ኣየሐጎሰንን እዩ። ደጊምካ ክትገብሮ ኣይደልን ኢልካ ንገሮም። ዶብ ማለት እዚ ይፍቀድ እዩ እዚ ድማ ኣይፍቀድን ኢልካ ንዓለም ተፍልጠሉ ሕጊ እዩ። ሰባት ክሳብ ክንደይ ክላገፁልካ ከም ዘለዎም ክሳብ ክንደይ ኣብ ግላዊ ሂወትካ ክኣትዉ ከም ዝኽእሉ ከምኡ እውን ብምንታይ ቃና ድምፂ ክዛረቡካ ከም ዘለዎም ንስኻ ኢኻ ትውስኖ። ሰባት ብባህሪኦም ሓደ ሰብ ክሳብ ክንደይ ክትፃወር ከም ዝኽእል ይፍትን እዮም። ንስኻ ድምፂ ዘይገርካ እዚ ሰብ እዚ ዝኾነ ነገር እንተገበርካዮ ፀገም የብሉን ዝብል መምርሒ ትህቦም ኣለካ ማለት እዩ።
ንጹር ደብ ክትገብር ከለኻ ግን ኣብዚ ደውበል ካብ ዝንኒዮ ክትሰግር ኣይፈቕደልኻን ዝብል መብርሒ ትህቦም ኣለኻ ደብ ክትገብር ከለኻ ክልተ ነገራት ይልኻ ትብዓትን ግልጽነትን ብግልጽነት ምዝራብ ኣይጥዕመንን እዩ ወይ ኣይደልን ምባል ዓብይ ሓይሊ እዩ ሰባት ክርድኡን እዮም ኢልኻ ኣይትጸባእ ብቓላት ንገሮም ኣይፋል ምባል ልመድ ብዙሓት ሰባት ኣይፋል እንተኢለ ሰባት ክጸልኡን እዮም ኢሎም ይፈርሑ ብሓቂ ግን ኣይፋል ምባል ንርእስኻ ምኽባር እዩ ኣይፋል ምባል ምስ ለመድኻ እትእዎ ትብለሉ ግዜ ዝያዳ ዋጋ ይህልዎ ንኣብነት ሓደ ዓርክኻ ኩሉ ግዜ ኣብ ቅድሚ ሰብ የላግጸልካ እንተኮይኑ እሞ ንስኻ ድማ ንኸይትበኣስ ኢልካ ስቕ እንተኢልካ ንሱ እዚ ላግፂ ይሕጉሶ ኢሉ ክቕፅል እዩ እቲ ትክክለኛ ስጉምቲ ግን ብውልቂ ወሲድካ እቲ ሎም ዝገበርካዮ ላግፂ ኣየሕጎሰንን ኣብ ቅድሚ ሰብ ክትቅልደን ኣይደልን እየ ደጊምካ ክትገብሮ ኣይደልን ኢልካ ብርቱዕ ብዝኾነ ረኣያ ንገሮ ደብ ክትገብር ክትጅምር ከለካ ገለ ሰባት ተቐይርካ ጨኪንካ ትዕቢተኛ ኮይንካ ክብልካ ይኽእሉ እዮም እዚ ማለት ግን ደብካ ይሰርሐሎ ማለት እዩ ንዓኻ ክጥቀሙልካ ዝፀንሑ ሰባት ደብ ክትገብር ከለካ ኣይሕጎሱን እዮም እቶም ብሓቂ ዘኽብሩካ ግን ነቲ ደብካ ተቐቢሎም ዝያዳ ክፈርሑኻን ከኽብሩኻን ጅምሩ ውሽጣዊ ሰላም ትረክብ ሰባት ክጥቀሙልካ ከም ዘይኽእሉ ምስ ፈለጥካ ካብ ጭንቀት ትገላገል ፅሬት ዘለዎም መሓዙት ይህልውካ እቶም ደብካ ዘይኽብሩ ካብ ሂወትካ ክርሕቑ ከለው እቶም ክብርካ ዝሕልው ጥራይ ተርፉ ነብሰት ኣማንነት የለካ ንመሰርካ ክትጣበቕ ከለካ ኣብ ውሽጥኻ ዘሎ ሓይሊ ዓቢ ራብዓይ ኣብ ዓወትካ ጥራይ ተኩር ንጸላእትኻ እቲ ዝበለፀ ሕነ ምፍዳይ ዓወት ይበሃል ሰባት ክብርካ ክትንክፉ ዝፍትኑ ካብ ቅንኢ ተበጊሶም ክኾኑ ይኽእሉ እዮም ንስኻ ግን ግዜኻ ኣብ ዕቤትኻን ኣብ ስራሕኻን ተጥፊኻዮ ንሳቶም ኣብ ዘለዎ ክተርፉ ከለው ንስኻ ክትዓቢ ኢኻ ንዓኻ ንዘይኽብሩ ሰባት መልሲ ክትህብ ወይ ክትበኣሶም ከለካ ካብቲ ንዓወትካ ክትጥቀመሉ ዝነበርካ ክቡር ግዜ ትህቦም ኣለካ ማለት እዩ እቶም ሰባት ንዓኻ ካብ ዕላማኻ ክትላገስን ኣብቲ ንሳቶም ዘለዎ ትሑት ደረጃ ንክትወርድ እዮም ዝደልዩኻ ንስኻ ግን ሰለሊልካ ኣብ ስራሕካ ክትተኩር ከለካ ንግዜኻን ንሂወትካን ትሕልዋ ኣለካ ብስቕታ ስራሕ ዓወትካ ድማ ድምፂ ይኹን ዝብል ምስሊ ኣሎ ምስ ሰባት ብቓላት ክትመዋገት ከለካ ሓቂ ንመን ከም ዝኾነት ምርዳእ ይጸግም እዩ ውፅኢት ምስ ተርኢ ግን ኩሉ ሰብ ኣፉ ዓፂ ዓወትካ ንኩሎም እቶም ኣይትኽእልን እዩ ወይ ዋጋ ይብሉን ዝብልካ ዝነበሩ ሰባት ዝውሃብ ዝዓበየ መልሲ እዩ መብዛሕትኡ ግዜ ሰባት ክብርካ ዝትንክፉ ንዓኻ ንምውራድ ዘይኮነስ ንሳቶም ካባኻን ታሕቲ ስለዝኾኑን እዩ ናትካ ዓቤት ንዓታቶም ድኻሞም ይዘኻኽሮም ስለዚ ንስኻ ዝያዳ ክትዓቢ ከለካ ንሳቶም ኣብ ቅሬታን ቂምታን ተሓፂሮም ይተርፉ እዚ ንዓኻ ዓወት እዩ ንዓቶም ድማ እቲ ዝኻበደ መቕፃዕቲ እዩ ሕና ክትፈድ እንተደሊኻ ልብኻ ብፅልእን ብሕርቃንን ይመልእ እዚ ድማ ንጥዕናኻን ንኣእምሮዊ ምርግጋዕኻን ይሃስዮ ኣብ ክንድኡ ግን ነቲ ሕርቃን ከም ነዳዲ ተጠቐመሉ ሰባት ስለ ዝነዓቆኒ ዝበለፀ ክሰርሐለኒ ኢኻ ተበገስ እቲ ዝነዓቐ ሰብ ፅባሕ ንጎት ዓዊትካ ክርእካ ከሎ ዝስምዖ ቃንዛ ካብ ዝኾነ ፀርፊ ንላዕሊ እዩ ብዘረባ ዝመፅእ ክብሪ ግዝያዊ እዩ ብተግባርን ብዓወትን ዝመፅእ ክብሪ ግን ንዘለኣለም ይነብር ሰባት ንዘረባኻ ክርስዕዎ ይኽእሉ እዮም ንዓወትካ ግን ክርስዕዎ ኣይኽእሉን ዝበለፀ ሕነ ምፍዳይ ንዓኻ ንምጥፋእ ዝፈትኑ ሰባት ተዓዊትኻን ደስ ኢልካን ክሪኡ ከለው እዩ ፀላእትኻ ካባኻ ዝያዳ ዝሓርቁ ክትፅርፎም ከለኻ ዘይኮነስ ክትዕወት ከለኻ እዩ ስለዚ ኩሉ ሓይልኻ ናብ ዕቤትካ ገሮ ሓምሻይ ርሕቐትካ ሓሉ ኩሉ ግዜ ክንዕኻ ንዝፍትኑ ሰባት ካብ ሂወትካ ርሕቆም ግድን ምስ ኩሉ ሰብ ክትቀራረብ ይብልኻን ንዓኻ ክብሪ ንዝሄቡ ሰባት ግዜኻን ሓይልኻን ምሃብ ንርእስኻ ምውራድ እዩ ምቅራብ መሰል እምበር ግዴታ ኣይኮነን ብዙሓት ሰባት ምስ ኩሉ ሰብ ክንቀራረብ ንኩሉ ሰብ ክንሓቁፍ ምስ ኩሉ ሰብ ሰሓቕን ጨዋታን ክህልወና ኣለዎም ኢሎም ይሓስቡ ሓቂ ግን እዚ ኣይኮነን ንዓኻ ምቕራብ ምሳኻ ግዜ ምሕላፍን ናይ ውሽጥኻ ሚስጥር ምፍላጥን ሰባት ዝውሃብ ሽልማት ክኸውን ኣለዎ ንዓኻ ዘየኽብር ሰብ እዚ ሽልማት እዚ ክረከብ መሰል የብሉን ርሕቐትካ ክትሕሉ ከለካ ንስኻ ኣብ ሂወተይ ቦታ ክህልወካ ዝግበአካ ሰብ ኣይኮንካን ትብሎም ኣለኻ ንሓደ ዝነድድ ዘሎ ሓዊ ብኢድካ ሒዝካ ኣይተቃፅለን ኢልካ ክትልሙኑ ኣይትኽእልን ኢኻ እቲ እንኮ መፍትሒ ካብቲ ሓዊ ምርሓቕ ጥራይ እዩ ክብርካ ዘይሕሉ ሰባት እውን ከምኡ እዮም ባህርያቶም ክቕይሩ ክትፅበዮም ግዜኻ ይተጥፍእ ርሕቐትካ እንተዘይሓሊኻ እቲ ፀርፎምን ላግፆምን ቀስ በቐስ ኣብ ውሽጥኻ ሰሪፁ ንነብሰት ኣማነትካ ከድክሞ እዩ ርሕቐት ክበሃል ከሎ ኣብ ክልተ ይኽፈል ኣካላዊ ርሕቐትና ስምዒታዊ ርሕቐት ኣካላዊ ርሕቐት ናብቲ ንሳቶም ዘለዎ ቦታ ዘይምኻድ ምስኣቶም ዘይምውዓልን ግዜኻ ምስ ካልኦት ንዓኻ ዘኽብሩ ሰባት ምሕላፍን እዩ ስምዒታዊ ርሕቐት ድማ ግድን ምስቶም ሰባት ክትራኸም እንተለኻ ንኣብነት ኣብ ስራሕ ወይ ኣብ ስድራ ቤት ስምዒታዊ ዝምድና ከቋርፅ ኣዘራርባኻ ወግዓዊ ጥራይ ይኹን ብዛዕባ ሕልምኻ ብዛዕባ ስምዒትካ ወይ ብዛዕባ ውልቃዊ ሂወትካ ዋላ ሓንቲ ነገር ኣይተካፍል ሂወት ኣዝያ ሓፃር እያ ግዜኻ ንዘይኽብሩኻ ሰባት ክትብ ከለኻ ካብቶም ዘኽብሩኻን ዘፍቅሩኻን ሰባት ትሰርቆ ኣለኻ ማለት እዩ ርሕቐትካ ክትሕሉ ከለኻ ነቲ ክቡር ግዜኻ ኣብ ጠቓሚ ነገራትን ኣብ ቁንዓት ሰባትን ክንክትጥቀመሉ ዕድል ትፈጥር ኣለኻ ሻድሻይ
متكل يهليها نقول سب كتحقوس أي تفتن أي فال مبال لمد كل سب إذا كانت تسمع تخوينك سبت كنع أخاي جمهور يوم صنع متكل كم زل كم سفلتقن كخبر خاي جددو متكل مالت أب هوت خد صعبة نمنت خز قلتون نوسان خز مرح الحقتات يوم نابنت أنا فتيم أي حسن أنا سبك حمهلو سقيلي رئين وي أنا نزيد كم نجر جيزي أيد فنزبلو متكلات كله هيقولوا إذا متكلات زيوم نعخا من مخان كي قلصوها سبات متكل خامس فلتو إذا بزي زي أي قبرانيو وي بزمن قد زي أي حلفني لهم ندبخا كخبر يقددو بزحت سبات أي فال مبالي فرح يوم سبات كي تقولوني لهم جنو بحق جن أي فال مبال نرسها مخباريو حاد سبك نعاكا خلو وي كم متكل خوت تخير حتى كهلو أي فالن إذا مس متكلي أي خيدني كتبر خلخا أب عين سبات زلك كبر بعز فيه وسخ سبات نطب أي فالن كل زخول صنعة سبات يوم زيادة زخبروه متكل محز مالت شكل مخال مالت أي كونن رجز أنيا مخال مالتيو سبات أنتي كم تجبر كنت قطعتر أي تقليها أنتي كم تقبل جن كنت قطعتر تقليها شوعي نرقص خخ برا علم العخا كم يجرك تحزك همز الوقت تمهره كباخايو نسخة نرقصها أتقلل تحت واقعت تبن أبزي تبقى على بوتات تعلن تغينك علمون كم تجبرك يا نرقصها كم كبر عمق تحزها خلخاجن سبات قالوا خاي فرحو نفسك كبر زلوا سب نعقد كم زي تصور أب جنبار تصحيف النبابيو إتزعبي ناي نفسك كبر مقلتي كبري أبزي بلوبوتا زي مصنحيو حد سمتنعيوكا كتلمونو ويكتبوا أسو أي تفتن بزل على كبري زبوتا زي نعي أي بقعني لها قديف خاي وطا نرقصها مخبار مالت ننبسخا كم مرزام هاهو ناس أموطا مالتيو نفسك كبر مالت نلبسها كم بيثق مدسكي خمر أيو زخنا راسح نجا ويزيد أكم سبك أتو أي تفكر نسخة نرقصها نقص نتخوينك عالم كتسجد الخيا كبري وهبتا زي كونس ببهراتهن بمثلهن اتطري نجاريو سبات كنوعها كفتنا خلو نسات من مخانو ميزر انبر نسخة من مخان كاي جلسن سلازي ترقيتخان كبرخان حليها نقدر مسجوم نلوم زاد لخلق مدى ازي مثل أبسط الفيديو بقال أقدر سألسك ساب نرحب سلام صنحو